ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሽዱሽተ ኤርትራውያን ተቐዳደምቲ ኣብቲ ካብ 26 ሚያዝያ ክሳብ 3 ግንቦት ንመበል 61 ግዜኡ ዝካየድ ዙር ቱርኪ ክሳተፉ እዮም። ኣብዚ ናይ ሸሞንተ መድረኻት ዕምሪ ዘለዎ ውድድር ዝሳተፉ ኤርትራውያን ተቐዳደምቲ ኣባላት ኣስታና ሄኖክ ሙሉብርሃን፣ ኣባል ቡርጎስ ኦሎምፒካዊ መርሃዊ ቅዱስን ኣባላት ቱርካዊት ክለብ ኢስታንቡል ቲም ዓወት ኣማን፣ ናትናኤል ብርሃነ፣ መዋእል ግርማይን መትከል እየቡን እዮም። ኣብዚ ውድድር ተቐዳደምቲ ኣብ ሸሞንተ መድረኻት 1131.1 ኪሎ ሜተር ዝርሕቀት ውድድር ክሽፍኑ እዮም። ራብዓይ ናይዚ ዓመት ናይ ሞኒመንት ውድድር ሊየጅ ባስቶን ሊየጅ ሰንበት 26 ሚያዝያ ንመበል 112 ግዜኡ ክካየድ እዩ። ኣብዚ ውድድር ድማ ከም ታደይ ፖጋቻ፣ ፖል ሴክሳስ፣ ረሜኮ ኤቨኖፖል፣ ቶም ፒድኮክ፣ ኬቨን ቫኩሊን፣ ሌኒ ማርቲነዝን ኤርትራዊ ናትናኤል ተስፋጽዮንን ካልኦትን ዝኣመሰሉ ስሙያት ተቐዳደምቲ ዓለምና ክሳተፉ እዮም። ኣብዚ ተቐዳደምቲ 259.5 ኪሎ ሜተር ዝሽፍንሉ ናይዚ ዓመት ሊየጅ ባስቶን ሊየጅ ስሎቬንያዊ ሻምፒዮን ዓለም ታደይ ፖጋቻ ድሕሪ እቲ ናይ ፓሪስ ሩቤ ስዕረቱ ናብ ጎደና ዓወት ዝምለሰሉ ውድድር ክኸውን ትጽቢት ተገይርሉ ኣሎ። ስሎቬንያዊ ሻምፒዮን ዓለም ታደይ ፖጋቻ ነዚ ውድድር ሰለስተ ግዜ ተዓዊትሉ ኣሎ። ነዚ ውድድር ሰንበት ንራብዓይ ግዜ ምስ ዝዕወተሉ ድማ ነቲ ብሓሙሽተ ዓወታት ሊየጅ ባስቶን ሊየጅ ወናኒ ክብረ ወሰን ኮይኑ ዝርከብ ቤልጁማዊ ኤዲ መርክስ ንኽመዓራረዮ ሓንቲ ዓወት ክትተርፎ እያ። ብዘይካዚ ፖጋቻ ብዝሒ ናይ ሞኒመንት ዓወታቱ ናብ 13 ኣበሪኹ ነቲ ብ19 ናይ ሞኒመንት ዓወታት ክብረ ወሰን ሒዙ ዝርከብ ኤዲ መርክስ ክጽግዖ ዘኽእሎ ዓወት ከመዝግብ ትጽቢት ኣሎ። ኣብዚ ግዜ ፖጋቻ ኣብ ነፍሲ ወከፍ ዝወዳደረሉ ውድድር ታሪኽ እናሰርሐ ይወጽእ ምህላው ዝፍለጥ እዩ። ኣብዚ ናይ ሰንበት ውድድር ከም ሬሜኮ ኤቨኖፐልን ቶማስ ፒድኮክን ዝኣመሰሉ ተቐዳደምቲ ኣንጻር ፖጋቻ ዝገጥሙ እኳ እንተኾኑ፣ ኣብዚ ውድድር ግን ነቲ ስሎቬንያዊ ከቢድ ብድሆ ክኾኖ ብኣግኡ ትጽቢት ተገይሩሉ ዝርከብ ወዲ 19 ዓመት ፈረንሳዊ ፖል ሴክሳስ እዩ። ፖል ሴክሳስ ኣብ ዝሓለፉ መዓልታት ኣብ ቤልጁም ንዝካየድ ናይ ክላሲክ ውድድር ላፍላቼ ዋሎነ ብምዕዋቱ ኣብ ታሪኽ ናይቲ ውድድር እቲ ዝነኣሰ ዕዉት ክኸውን በቒዑ እዩ። ኣዝዩ ኣደናቒ ብቕዓት ሒዙ ተበጊሱ ዝርከብ ፖል ሴክሳስ ቅድሚ ሕጂ ኣብ ክልተ ውድድራት ኣንጻር ታደይ ፖጋቻ ጸሚዱ ኣሎ። ዝሓለፈ ዓመት ኣብ ኤል ሎምባርዲያ ሻውዓይ ተርታ ዝሓዞ፣ ኣብዚ ዓመት ድማ ኣብ ስትራንደ ቢያንከ ካብ ፖጋቻ ብሓንቲ ደቂቕ ድሒሩ ካልኣይ ተርታ ዝኣተወሉ። ፖል ሴክሳስ ንፈለማ ግዜኡ ኣብ ሊየጅ ባስቶን ሊየጅ ኣብ ዝወዳደረሉ ዘሎ ግዜ፣ ቅድሚ ክልተ ዓመታት ወዲ 17 ዓመት ኣብ ዝነበረሉ ግዜ ንናይ ጁኒየር ውድድር ሊየጅ ባስቶን ሊየጅ ተዓዊትሉ ምንባሩ ዝፍለጥ እዩ። ታደይ ፖጋቻ እዚ ናይ ሰንበት ውድድር፣ ታደይ ፖጋቻ ድሕሪ ናይ ፓሪስ ሩቤ ስዕረቱ ብቫን ኣርት ተሃኑ ዘውጽኣሉ ውድድር ክኸውን ትጽቢት ኣሎ። ከም ዝፍለጥ ቅድሚ ክልተ ሳምንታት ቫን ኣርት ንፖጋቻ ኣብ ፓሪስ ሩቤ ረቲዕዎ እዩ። ኣብቲ ውድድር ፖጋቻ ክሳብ ሰለስተ ግዜ ምብልሻው ብሽክለታ ዘጋጠሞ ኮይኑ፣ ንነዊሕ ኪሎ ሜተራት እውን ካብ ብሽክለትኡ ወጻኢ ብብሽክለታ ናይ ኣዳለውቲ ናይቲ ውድድር ክዝውር ተራእዩ። እቲ ካልእ ሕጹይ ተወዳዳሪ ቤልጁማዊ ኣባል ቦራ ሬሜኮ ኤቨኖፐል እዩ። ሬሜኮ ኤቨኖፐል ቅድሚ ሕጂ ንሊየጅ ባስቶን ሊየጅ ክልተ ግዜ ተዓዊትሉ ዝፈልጥ ተቐዳዳማይ እዩ። ኣብ 2022 ፖጋቻ ኣብ ዘይነበረሉ፣ ኣብ 2023 ድማ ፖጋቻ ብመውደቕቲ ውድድሩ ኣብ ዘቋረጸሉ እዋን ሬሜኮ ኤቨኖፐል ነዚ ውድድር ክዕወተሉ ክኢሉ። ዝሓለፈ ዓመት ድማ ኤቨኖፐል ብፖጋቻ ተቖሪጹ ድሕሪ 3 ደቂቕን 11 ካልኢትን ድሒሩ ሕንጻጽ ረጊጹ። እዚ ውድድር ኤቨኖፐል ድሕሪ ዓወት ኣምስተል ጎልድ ሬስ ዝኣትዎ ዘሎ ውድድር እዩ። ከም ቅጽል ስም ኢጣልያዊት ክለብ ጁቬንቱስ ብኣረጊት ጎርዞ ዝጽዋዕ ሊየጅ ባስቶን ሊየጅ ናይ ፈለማ ውድድሩ ኣብ 1982 ዘካየደ ብምዃኑ ካብ ሓሙሽቲኦም ናይ ሞኒመንት ውድድራት እቲ ዝገደመ እዩ። ኣብ ዝሓለፉ 111 ውድድራት 82 ዝተፈላለዩ ተቐዳደምቲ ነዚ ውድድር ክዕወትሉ ተራእዮም። ከምዚ ኣቐዲሙ ዝተገልጸ ቤልጁማዊ ኤዲ መርክስ እቲ ዝበዝሐ ግዜ ነዚ ውድድር ዝተዓወተሉ ተቐዳዳማይ እዩ። ንዝሓለፉ ሓሙሽተ ዓመታት ግን እዚ ውድድር ብታደይ ፖጋቻን ሬሜኮ ኤቨኖፐልን እዩ ተባሒቱ። ካብ ዝሓለፉ ሓሙሽተ ዓወታት እቲ ሰለስተ ናይ ፖጋቻ ክኸውን እንከሎ ዝተረፈ ክልተ ድማ ናይ ኤቨኖፖል እዩ። ናይ ዝሓለፈ ዓመት ክብሩ ንምዕቃብ ናብዚ ውድድር ዝኣቱ ፖጋቻ ነዚ ውድድር ምስ ዝዕወተሉ ብኣርባዕተ ዓወታት ምስ ኣሌኻንድሮ ቫልቨርደን ሞሬኖ ኣርጀንቲንን ክመዓረ እዩ። ምስ ዝዕወተሉ ድማ ድሕሪ 1978 ዓወት ሞሬኖ ኣርጀንቲን ነዚ ውድድር ንሰለስተ ተኸታተልቲ ዓመታት ዝተዓወተሉ ናይ ፈለማ ተቐዳዳማይ ክኸውን እዩ። ናብ ታሕተዋይ ዲቪዥን ካብ ዘይምምላስ ኣብ ዝተርፍዋ ሓሙሽተ ግጥማት ብኢጣልያዊ ሮቤርቶ ዲ ዘርቢ እናተመርሐት ልዑል ነጥቢ ከተምጽእ ትሕተት ዘላ ቶተንሃም ብኣግኡ ኣብ ምፍራም ተጻወትቲ ተጸሚዳ ምህላዋ ይግለጽ ኣሎ። ክኢላ መስርሕ ምስጋር ተጻወትቲ ፍሎሪያን ፕለተንበርግ ከም ዝገለጾ፣ ቶተንሃም ንተኸላኸላይ ቦርንማውዝ ወዲ 28 ዓመት ማርኮስ ሰነሲ ዝመጽእ ዓመት ኣባል መሰርዓ ንምግባር ብቓል ደረጃ ኣብ ስምምዕ ከም ዝበጽሐት ገሊጹ። ድሕሪ ምዝዛም ናይዚ ዓመት ምስ ቦርንማውዝ ዝነበረ ውዕል ዘብቅዕ ሰነሲ ምስ ሓለፍቲ ቶተንሃም ብመንገዲ ወኪሉ ከካይዶ ድሕሪ ዝጸንሐ ቀጻሊ ርክብ እዩ ኣብ መወዳእታ ናይዚ ዓመት ብነጻ ክጽንበራ ኣብ ስምምዕ በጺሑ። ኣብዚ ናይ ውድድር ዓመት ሓደ ካብ ወሰንቲ ተጻወትቲ ቦርንማውዝ ዝነበረ ሰነሲ 35 ናይ ሊግ ግጥማት ዘካየደ ኮይኑ ሓሙሽተ ናይ ሸቶ ቀረባት ድማ ገይሩ። ውዕሉ ከም ዘይሕድስ ንክለቡ ድሕሪ ምሕባሩ ድማ ዝመጽእ ዓመት ማልያ ስፐርስ ለቢሱ ኣብ መድረኽ ፕሪምየር ሊግ ወይ ድማ ኣብ ሻምፒዮንሺፕ ክረአ እዩ። ኣብ ጥልያን ሰፊሕ ዝርግሐ ዘለዋ ላጋዜጣ ዴላ ስፖርት ዋንጫ ፕሪምየር ሊግ ንምዕታር ምስ ኣርሰናል ክሳድ ንክሳድ ተሓናኒቑ ዝርከብ ኣሰልጣኒ ማንቸስተር ሲቲ ፔፕ ጓርዲዮላ ንሃገራዊት ጋንታ ጥልያን ክዕልም ቅሩብ ምህላዉ ንናይ ቀረባ መሓዙቱ ገሊጹሎም ክትብል ሓቢራ። ጓርዲዮላ ኣብ ዝሓለፉ እዋናት ካብ ምስልጣን ክለባት ምስ ኣዕረፈ ንነብሱ ሃገራዊት ጋንታ ሒዙ ሓድሽ ፈተነ ክቕርበላ ከም ዝደሊ ከም ዝገለጸ ዝዝከር ኮይኑ፣ እዚ መግለጺኡ ድማ ሓቂ ዝኾነሉ ግዜ ከም ዝኣኸለያ ላጋዜጣ ዴላ ስፖርት ገሊጻ። ጓርዲዮላ ጌና ኣብ ማንቸስተር ሲቲ ናይ 2 ዓመታት ውዕል ተሪፍዎ ብምህላዉ፣ ንመዝነት ምዕላም ሃገራዊት ጋንታ ጥልያን ቅድሚ 2027 ክቕበል ግብራዊ ኣይመስልን። ሃገራዊት ጋንታ ጥልያን ኣብ ፕሌይ ኦፍ በታ ኣብ ኩዕሶ እግሪ ግኑን ታሪኽ ዘይብላ ቦዝንያ ሆርዘጎቪና ብፍጹም ቅላዕ ተረቲዓ፣ ንሳልሳይ ተኸታታሊ ግዜኣ ካብ ውድድራት ዋንጫ ዓለም ምእላያ ዝፍለጥ እዩ። ኣብ ዝሓለፉ መዓልታት ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ፣ ማሕበር ኩዕሶ እግሪ ዓለም ፊፋ ኣብ ዋንጫ ዓለም ንኮታ ኢራን ብጥልያን ተኪኡ ክቕርብ ሕቶ ኣቕሪቡ ምንባሩ ዝዝከር እዩ። ከም ዝፍለጥ ኢራን ብሰንኪ'ቲ ምስ ኣሜሪካ ኣትያቶ ዘላ ግጭት ካብ ሱታፌ ዋንጫ ዓለም ነብሳ ከም ዘግለለት ዝዝከር እዩ። ጀርመናዊ ሓላው ልዳት ማኑዌል ኑዌር ክሳብ ክረምቲ 2027 ምስ ሙኒኽ ዘቐጽሎ ውዕል ንምሕዳስ ኣብ ጫፍ ከም ዝበጽሐ ፋብሪዚዮ ሮማኖ ሓቢሩ። ሮማኖ ኣብ መግለጺኡ፣ ኑዌር ብዝፍርሞ ሓድሽ ውዕል መሰረት ዝተመሓየሸ ፋይናንሳዊ ጥቕምታት ክረክብ እዩ። እቲ ሓድሽ ውዕል ብባየር ሙኒኽ ተወዲኡ ኣብ ጣውላ ከም ዘሎን እቲ ተሪፉ ዘሎ ድማ ናይ ኑዌር ምስምማዕ ጥራይ ምዃኑ ፋብሪዚዮ ሮማኖ ሓቢሩ። ኣብ 2011 ብኣስታት 30 ሚልዮን ኤሮ ካብ ሻልከ ናብ ባየር ሙኒኽ ዝተጸንበረ ኑዌር፣ ንዝሓለፉ 15 ዓመታት ነታ ናይ ዞባ ባቫርያ ጋንታ ብብቕዓት ክጻወተላ ምጽንሑ ዝፍለጥ እዩ። ኣብዚ ድሮ ብዓወት ባየር ሙኒኽ መዛዘሚ ረኺቡ ዝርከብ ቡንደስሊጋ፣ ኑዌር ካብ ማህረምቲ ነጻ ኮይኑ ኣብ ዘካየዶም 34 ግጥማት 33 ሸቶ ክምዝገብ እንከሎ፣ ካብ ቦትኡ ኮይኑ ድማ 11 ናይ ሸቶ ቀረባት ኣካይዱ። ምስ ሙኒኽ ኣሲርዎ ዝነበረ ውዕል ኣብ ምዝዛም ናይዚ ዓመት ከብቅዕ እዩ። መላእ ኣባላት ብራዚላዊት ክለብ ሳንቶስ ሓለቓ ጋንትኦም ኔይማር ብዘርእዮ ዘሎ ባህርያት ሕጉሳት ከም ዘየለዉ ብቐጻሊ ቁጥዐኦም ይገልጹ ምህላዎም ተሓቢሩ። ጠለብ ናይ መብዛሕትኦም ተጻወትቲ ህላውነት ኔይማር ኣብ ክለቦም ከብቅዕ ዝጽውዕ ኮይኑ፣ እዚ ድማ ንምንዋሕ ውዕል ኔይማር ምስ ሳንቶስ ኣብ ምልክት ሕቶ ዘእተወ እዩ። ውዕል ሳንቶስን ኔይማርን ኣብ ምዝዛም ናይዚ ዓመት ከብቅዕ እዩ። ኣብዚ ናይ ውድድር ዓመት ኣብ 10 ግጥማት ሳንቶስ ዝተሰለፈ ኔይማር ኣርባዕተ ሸቶ ከመዝግብ እንከሎ፣ ሰለስተ ድማ ናይ ሸቶ ቀረባት ገይሩ። ኣብ ዝሓለፉ መዓልታት ሳንቶስ ኣንጻር ፍሉሚኔንሰ ገጢማ ኣብ ዝተሳዕረትሉ ግጥም ኔይማር ሸቶ ብዘይምምዝጋቡ ዝተቖጥዑ ደገፍቲ ሳንቶስ ነቲ ሓለቓ ጋንታ ክድዎ ከም ዝተራእዩ ዝዝከር እዩ። ማንቸስተር ዩናይትድ ንክልተ ተጻወትቲ ሮማ፣ ኣይቮርያዊ ኢቫን ንዲካን ፈረንሳዊ ማኑ ኮነን ደሪባ ኣብ ክራማት ንምዕዳጎም መደብ ከም ዘለዋ ተገሊጹ። ማንቸስተር ዩናይትድ ፌርማ ናይዞም ክልተ ተጻወትቲ ንምርካብ ድማ ንሮማ 80 ሚልዮን ኤሮ ክትቅርበላ ከም ዝተቐረበት ኣብ ዝግለጸሉ ዘሎ ግዜ፣ ሮማ ፋይናንሳዊ ሕሳባታ ንምትዕርራይ ንሕቶ ማንቸስተር ዩናይትድ ናይ ምቕባል ተኽእሎኣ ዝለዓለ ምዃኑ ተገሊጹ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀለ።